ዝኸበርኩም ሰማዕትና፣ 6:30 ኮይኑ ኣሎ፣ ምሉእ ትሕዝቶ ዜና ኣቕርበልኩም። ኣመሓዳሪ ዞባ ዓንሰባ ምስ ነበርቲ ኣስማጥ ኣብ ትግባረ መደባት ልምዓት ዘትዩ። ኣብ ደሴታት ዳህላክ ዝርከባ ትካላት ጥዕና ተጠቀምቲ ጸሓያዊ ጸዓት። ኣብ ማያት ኤሽያ ፓሲፊክ መጠን ፕላስቲካዊ ጓሓፍ እናወሰኸ መጺኡ። ዜና ዘቕርበልኩም ዮናስ ኣብርሃም፣ ዝርዝራት ይቕጽል። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ምስ ኣመሓደርቲ ሸሞንተ ምምሕዳራት ከባቢታትን ነበርቲ ንኡስ ዞባ ኣስማጥ ኣብ ትግባረ መደባት ልምዓት ብሓፈሻ እቶትን እቶታውነትን ንምኽዕባት ተወጢኑ ዘሎ ዕማምን ከማዊ ተሳትፎን ዘትዩ። ኣብቲ ዝሓለፈ ሰሙን ኣብ ሓውሲ ከተማ ኣስነዳ ዝተኻየደ ርክብ ኣቶ ዓሊ እጃም ሕብረተሰብ ኣብ ልምዓት ንምብራኽ ንዝወፀ መደብ ድሕሪ ምግላጽ፣ ምምሕዳር ዞባ ዓንሰባ ህዝቢ በብኸባቢኡ ብምውዳብን ዘድሊ ንዋትን መሳለጥያታትን ንምቕራብን ይበጋገስ ከም ዘሎ ሓቢሩ። እቲ ተሓንጺጹ ዝርከብ መደብ ስራሕ ምጽራግ መስመር ኣምበልዳይ ኣስነዳ፣ ኣስነዳ ሃውሽ፣ ሸጋሊ ሃውሽ ኣስማጥን ከምኡውን መስመር ኣስማጥ ሮታ ኤራ ከም ዝሽፍን ብምግላጽ፣ ኣመሓደርቲ ከባቢታት ንዓወት ናይዚ መደብ ኣበርቲዖም ክሰርሑ ኣተሓሳሲቡ። ተሳተፍቲ ብግድኦም ንዓወት ናይቲ መደብ ከም ዝጽዕቱ ድልውነቶም ድሕሪ ምርግጋጽ፣ ኣብ ኤራ ዝርከባ ብሰንኪ ድበት ካብ ጥቕሚ ወጻኢ ኮይነን ዝርከባ ኣርባዕተ ራህያታት ብማሽነሪ ክጽረጋ፣ ኣብ ሻካ ወግሬት እትህነጽ ዘላ ቤት ትምህርቲ ድማ መስርሕ ህንጸታ ክቀላጠፍ ዝብሉ ሓሳባት ኣቕሪቦም። ኣብ ንኡስ ዞባ ዳህላክ ምምሕዳራት ከባቢ ደርቡሸትን ጀምሂለን ዝርከባ ትካላት ጥዕና ተጠቀምቲ ጸሓያዊ ጸዓት ከም ዝኾና ኣብ ሚኒስትሪ ጥዕና ክኢላ ቴክኖሎጂ ጸሓያዊ ጸዓት ኣቶ ወልዱ ሓይለኣብ ሓቢሩ። ንሱ ንኤሪና ኣብ ዝሃቦ ሓበሬታ፣ እቲ መደብ ኣካል ናይቲ ኣብ ርሑቕ ከባቢታት ዝርከባ ትካላት ጥዕና ዝተማልአ ኣገልግሎታት ንኽህባ ዝካየድ ዘሎ ጻዕሪ ምዃኑ ብምጥቃስ፣ ኣብ ዕለታዊ ንጥፈታተን ትካላትን ተገልገልትን መስተርሆት ፈጢሩ ከም ዘሎ ገሊጹ። ብዘይካዚ፣ ኣብ መደበር ጥዕና፣ ኣብ ህንጻ ማእከል ጥዕና ባዳ ዝሰላሰል ዘሎ መስርሕ ጽገና ምስ ተዛዘመ እውን ናውቲ ጸሓያዊ ጸዓት ምትካል መደብ ከም ዘሎ ሓቢሩ። ኣብ ዞባ ሰሜናዊ ቀይሕ ባሕሪ ዝርከባ ትካላት ጥዕና ልዕሊ 90 ሚእታዊት ተጠቀምቲ ጸሓያዊ ጸዓት ኮይነን ኣለዋ። ኣብ ጥዕና ደቂ ሰብ ብሓፈሻ፣ ኣብ ህጻናት ድማ ብፍላይ ከቢድ ጥዕናዊ ጸገማትን ሞትን ዘኸትል ግጉይ ባህላዊ ፍወሳታት ንምግታእ ኣብ ምብራኽ ንቕሓት ዘተኮረ ኣድማዒ ስራሕ ይካየድ ከም ዝግባእ ተገሊጹ። ኣብ መወከሲ ሆስፒታል ዞባ ደቡብ ክኢላ ሕክምና ህጻናት ዶክተር ሳምሶን ኣባይ፣ ኣብዚ እዋን እዚ ኣብ ሆስፒታላት ካብ ዘጋጥም ሞት ህጻናት እቲ 50 ሚእታዊት ብሰንኪ ሳዕቤናት ግጉይ ባህላዊ ፍወሳ ምዃኑ ጠቒሱ፣ ዓንቀር ምኽላእ፣ ምኽላሕ፣ ማሕጎማ፣ ምትኳስን ባህላዊ መድሃኒታትን ብዘይ ዓቐን ምስታይን ካብቶም ቀንዲ ጠንቅታት ምዃኖም ገሊጹ። ኣብ ነፍሲ ወከፍ ትካል ጥዕና ብዝወሃብ ዘሎ ናይ ምፍዋስን ምክልኻልን ሕማማት ኣገልግሎት፣ ብዝሒ ናይቶም ናብ ሆስፒታል ዝመጹ ህጻናት ኣብ ውሽጢ 6 ዓመታት ብልዕሊ 3 ሚእታዊት እኳ እንተነከየ፣ መብዝሕትኦም ናብ ሆስፒታል ዝመጹ ህጻናትን ቆልዑን ግን ብሰንኪ ኣብ ኣካላቶም ዝፍጸም ባህላዊ ፍወሳ ብዝስዕብ ረኽስታትን መድመይትን ዝተሃስዩ ምዃኖም ኣነጺሩ። ኣብ መወዳእታ ዶክተር ሳምሶን፣ ህጻናትን ቆልዑን ዘይንቡር ምልክታት ምስ ዘርእዩ ተቐላጢፍካ ናብ ትካላት ጥዕና ምውሳዶም ንምፍዋሶም ሓጋዚ ምዃኑ ብምሕባር፣ ወለዲ ካብ ባህላዊ ፍወሳ ክቑጠቡ ኣተሓሳሲቡ። ዜና ወጻኢ ይቕጽል። ኣብ ማያት ኢንዶኔዥያ ተኸሲቱ ዘሎ ብከላ ፕላስቲካዊ ጓሓፍ ንጽላት ቱሪዝም እታ ሃገር ከም ዝሃሰዮ ጸብጻባት ዜና ኣመልኪቶም። መሰረት ዝሓለፈ ዓመት ቁጽሪ በጻሕቲ ደሴት ባሊ 5.5 ሚልዮን ዝነበረ፣ ብሰንኪ እቲ ተርእዮ ኣብዚ ዓመት እዚ ብፍርቂ ከም ንቐንዲ መስሕብ በጻሕቲ ዝኾና ደሴታት ኢንዶኔዥያ ጎቢኡ ንዘሎ ፕላስቲካዊ ጓሓፍ ከባብያዊ ቅልውላው ክብሉ ገሊጾም ኣለዉ። መንግስቲ እታ ሃገር ነቲ ጓሓፍ ንምጽራይ ኣብዚ ዓመት እዚ ህጹጽ ናይ ሓደጋ እዋን እኳ እንተኣወጀ፣ ዝተረኽበ እወንታዊ ውጽኢት ግን የልቦን። ኣብ ማያት ኤሽያ ፓሲፊክ ልዕሊ 11 ቢልዮን ሓባ ፕላስቲካዊ ጓሓፍ ከም ዘሎ ዘመልክቱ ጸብጻባት፣ ዝበዝሐ ካብኡ ኣብ ማያት ኢንዶኔዥያ ከም ዝርከብ ይጠቕሱ። ኣብ መወዳእታ፣ ኣህጉር ኤሽያ ኣብ ገስጋስ ቁጠባ ዓለም ልዑል ተራ የበርክት ከም ዘሎ ኣህጉራዊ ማዕከን ገንዘብ ሓቢሩ። እቲ ኣህጉር 60 ሚእታዊት መጠን ዕብየት ቁጠባ ዓለም ከም ዝሽፍን ዝጠቐሱ ጸብጻባት እቲ ማዕከን፣ እቲ ኣሃዝ ኣብ 2018 ከምኡውን 2019 ከይነከየ ክቕጽል ከም ዝኽእል ኣሚቶም። መጠን ቁጠባዊ ዕብየት ኤሽያ ኣብዚ ዓመት እዚ ብገምጋም 5.6 ሚእታዊት ከም ዘሎ ዝሓበሩ ጸብጻባት ዜና፣ ቻይና፣ ጃፓንን ህንድን ዝዓበየ ክፋሉ ከም ዝሽፍና ገሊጾም። መጠን ቁጠባዊ ዕብየት ቻይና ኣብ ቀዳማይ ርብዒ ዓመት 2018 ብገምጋም 6.9 ሚእታዊት ከም ዝበጽሐ ስታትስቲካዊ ጸብጻባት ሃገር የመልክቶ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።